ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ እቲ ኣብ ሰሙን ክልተ ግዜ ነቕርበልኩም ዘለና ናይ ዜና መጽሔት ፕሮግራም እዩ። ኣብ ናይ ሎሚ ሰሙን ሒዘዮ መጽየ ዘለኹ ኣርእስቲ ንክልተ ትካላት መንግስቲ ዝምልከት ኮይኑ፣ ኣብ መዓልታዊ ህይወትና ኣዝዩ ኣገዳሲ ዝኾነ ነገር ስለ ዝኾነ፣ ንዕኡ ብጽሞና ክትከታተልዎ እንዳዓደምኩ፣ ተመሳሳሊ ስራሓት ኣብ መብዛሕትኡ ሃገራት ኤውሮጳ ስለ ዘሎ፣ ነቲ ናይቲ ከተማ ምምሕዳራት ወይ ከኣ ነቲ ስካትቨርከት ንብሎ ብዓድና ማዘጋጃ ቤት፣ ብኡ መዳይ ዝግበሩ ኣገልግሎታት እንታይ እዮም? ብፍላይ ከኣ ብጻዕቂ ዝመጸና ሕቶታት ኣሎ። ነቲ ሕቶታት ዝምልከት ከነቕርብ ኢና። ክጅመር፣ ስካትቨርከት ማለት ሓደ ካብቲ መንግስታዊ ምምሕዳር ኮይኑ፣ ነቲ ሎሚ ንዛረበሉ ርእስቲ ብፍሉይ ብዛዕባ ምምሕዳር፣ ምምዝጋብ፣ ኣብ ምምሕዳር ናይቲ ህዝባዊ ምምሕዳር፣ ንዕኡ ዝምልከት ፎልክቡክፈሪንግ ዝበሃል፣ ንዕኡ ዝምልከትን ምስኡ ተተሓሒዙ ዝመጽእ ሕቶታትን ክኸውን እዩ። እዚ ግን ከም መእተዊ ሂበ፣ ኣብ መጨረሻ ኣብኡ ኣዝዩ ብዙሕ ብትግርኛ ዝተዳለወ ሓበሬታታት ስለ ዘሎ፣ ናብኡ መወከሲ ክንገብረልኩም ኢና። ኣቲኹም ንክትርእይዎ ሊንክ እውን ኣብ ታሕቲ ክንጽሕፈልኩም ኢና። ነቲ ብትግርኛ ዝተዳለወ ጽሑፋት ኣብዚ መጺእና ክንደግሞ ጽቡቕ ኣይኮነን። እሱ ነፍሲ ወከፍ ሰብ ኣትዩ ብስነ ስርዓት፣ እዚ ናይ ምንባብ ልምድና ክሕሰበሉ ዘለዎ እዩ፣ ክንሰርሓሉ ዘለና ኢና። ኣብ እንዳንበብካ ሓበሬታ ትእክበሉ ሃገር መጺእና ብዕላል ጥራሕ ሓበሬታ ክንእክብ ምፍታን፣ ነቲ ንገብሮ ዘለና ጻዕሪ ኣዝዩ ክትሕግዙና ስለ ትኽእሉ፣ እቶም ከተንብቡ ትኽእሉ፣ እዚ ኩሉ ተዳልዩ ዘሎ ማተርያል ብቋንቋና ንዕኡ ክትርእይዎ እሞ፣ መባእታዊ መወከሲ ዝኸውን ሓበሬታ ሒዝኩም፣ ኣብቲ ዲተይል ንዘሎ ዘይተረድኣኩም፣ ኣብ ዝርዝር ዘሎ ዘይተረድኣኩም ሕቶታት ሓቲትኩምና ክንምልስ ጽቡቕ ይኸውን። እቲ ግዜ እውን ከምቲ ኩሉ ሻዕ ንብሎ ብዝበለጸ ክንጥቀመሉ ንኽእል። ስለዚ ኣብ ናይ ሎማዓንቲ መደብና ዘቕርቦ፣ ብዙሓት ሰባት ኣብዚ ሃገር ክኣትዉ ከለዉ፣ ንሕና ኣብ ሃገርና እዚ ናይ ዝተወለድካሉ ዕለት ምዝገባ ኣብዞም ዳሕሮት ተወለዱ መንእሰያት ደኣ እምበር፣ ኣብ ናትና ዕድመ ዘሎ ወይ ኣብ ከባቢና ዘሎ ስሩዕ ናይ ምዝገባ ኣገባባት ስለ ዘይነበረ፣ እቲ ናይ ተወለድካሉ ዕለት ብልክዕ ዘይምፍላጥ ብዙሕ ሽግር የጋጥም ነይሩ። ብኡ ምኽንያት ከኣ ሰብ ኣብዚ ዓዲ ክኣቱ ከሎ ዕድመ ዝመሰሎ ዝገመቶ ይህብ። ሓደ ካብቲ ኣብነት ኩሉ ሻዕ እቲ ብሓድሽ ዓመት ንሽገሮ እዩ። እሱ ከኣ እንታይ እዩ? ሓበሻ ዳርጋ መብዛሕቶም 01 01 ስለ ዝጅምር እቲ ወርሕን ዕለትን፣ እሱ ንኸይጠፍኣካ ኢልካ መዘገር ትገብሮ ነገር እምበር ብልክዕ ስለ ዘይትፈልጦ እዩ። እሱ ጥራሕ ኣይኮነን። ዓመተ ምህረት እውን ኣብቲ ግዜ ናትና ዝተወለደ ብኢትዮጵያን ካላንደር ዝነበረ ናብ ጎርጎርያን ካላንደር ክትቅይር ኣብኡ ምድንጋራት ይፍጠር። ስጋዕ ሕጂ እውን ናይ ጥምቀት ወረቐታት ሰባት የምጽኡ። እቲ ዓመተ ምህረት ብኣብያተ ክርስቲያን ዝተጻሕፈ እንተኾይኑ ብናይ ኢትዮጵያን ካላንደር ወይ ናይ ግእዝ ዝጸሓፍ እሞ እሱ ኸኣ ክትቅይሮ ከለኻ ጌጋታት የጋጥም። ኣብ ከምዚ ኩነታት እንታይ እዩ ክግበር ዘለዎ? መጀመርያ፣ እቲ መጀመርያ ዝሃብካዮ ሓበሬታ ጌጋ ምዃኑ ከተረጋግጽ እንተኾንካ፣ ንዕኡ ጌጋ ምዃኑ ብቓልካ ኣይኮነን፣ ቃል ብቓል ኣይትእርሞን ኢኻ። እንታይ ደኣ፣ መረጋገጺ መርትዖ ኣምጺኻ፣ ፓስፖርት ኣምጺኻ፣ ናብ ስካትቨርከት ኬድካ፣ ኣነ ከምዚ ተመዝጊቡ ነይሩ፣ ሕጂ ግን ናተይ ቅኑዕ እዚ ስለ ዝኾነ፣ ፓስፖርተይ ናይ ሃገረይ ከኣ ንህለኩም፣ ስለዚ በዚ ይቀየረለይ ኢልካ ክትሓትት ትኽእል። እሱ ከተቐይር፣ ዓመተ ምህረት፣ ወርሒ፣ ዕለት ሪኦም፣ ኣጻርዮም፣ እቲ ፓስፖርት ጥዑይ እዩ እንተኢሎም፣ ስካትቨርከት ይቕይሩልካ። ብኡ ኣቢልካ በቲ እተቐየረ፣ ብዙሓት ሕቶታት ዝሓተትኩምና፣ ዜግነት ክንሓትት ከለናስ ዕለት ተዋቒዕና ዝብል እዩ። እቲ ዕለት መጀመርያ ክትጋገ ትኽእል ኢኻ። ንዕኡ ናይ ምቕያር ኣገባብ ግን ኣሎ። ንዕኡ ዝቕይር ኣካል ቤት ጽሕፈት ከኣኒ ኣብ ስካትቨርከት እዩ። ፐርሸን ኑመር በቲ መጀመርያ ዝሃብካዮ ወሲድካ፣ ሶሻል ሴኩሪቲ ናምበር፣ ፐርሸን ኑመር ንብሎ፣ እሱ መጀመርያ በቲ ዝበልካዮ ወሲድካ ስለ ዘለኻ፣ ጌጋ ተሎ ክትእርሞ እንተኾንካ መርትዖ ክህሉ ኣለዎ። Which is ፓስፖርት ኣምጺኻ ከተቐይሮ ትኽእል ኢኻ። እዚ እቲ ኣገባብ ሰብ ክፈልጦ፣ ብዙሓት እግረ መንገደይ ነዚ ሕቶ ዝሓተትኩምና ሰባት ስለ ዘለኹም ብኡ ክምለስ ይኽእል እዩ። ካልእ ኣብዚ ሃገር ምስ መጸ ሰብ ቀዳማይ ሽምካን ፋሚሊ ኔምን ዝበሃል ትሕተት። ኣብዚ እንታይ ጌጋ የጋጥም? ሰባት እቲ ማእከላይ ሽም፣ ሚድል ኔም ንብሎ፣ ንዕኡ ከእትውዎ ይደልዩ፣ ግን ገሊኦም ናይ ኣቦኦም ሽም ከም ፋሚሊ ኔም የእትውዎ፣ ገሊኦም ከኣ ናይ ኣቦሓጎኦም ሽም ከም ፋሚሊ ኔም የእትውዎ። ኣፍተርናምን ንብሎ ብሽወደን ማለት እዩ። ሽዑ ኣብቲ ክትጽዋዕ ከለኻ እስኻ ቲልታልስናምን ዝበሃል ኣሎ። ብምንታይ ከ ክትጽዋዕ ትደሊ ዝብል ኣሎ። ስለዚ ገሊኦም ንሽም ኣቦይ ኣይኣተወትን ይብሉ። ሽም ኣቦሓጎኦምን ሽሞምን ይጸሓፍ እሞ ሽም ኣቦይ ኣይኣተወን ይብሉ። ሕጂ እንታይ እዩ? ኣብቲ ቀዳማይ ኣማራጺታት ዝተፈላለየ ኣሎ። ካብቲ ኣማራጺታት ሓደ እቲ ፎርናምን ዝበሃል ቀዳማይ ሽምካ ክንዲ ዝነውሐ ይንዋሕ ክትጽሕፎ ትኽእል ኢኻ። ማለት ስቕ ኢልካ መቸም ካብዚ ስጋዕ ርሕቀት ዘለዎ ስም ኣይክትጽሕፍን ኢኻ። ግን ኣነ ንኣብነት ኣብ ሽመይ ካልድ ዓብዱ ቀዳማይ ሽመይ ገይረ እንተጽሒፈዮ፣ መሓመድ ስዒድ ፋሚሊ ኔም ገይረ እንተጽሒፈዮ፣ ክጽሓፍ ከሎ ኩሉ ሻዕ ካልድ መሓመድ ስዒድ ተባሂሉ ይጽሓፍ እሞ፣ እቲ ማእከላይ ሽመይ ግን ኣሎ። ቲልታልስናም ከኣ መጸውዒ ሽመይ ማለት እዩ። ናተይ ከኣ ካልድ ይኸውን። ሕጂ ገለ ገለ ሰባት ናይ ኣቦኦም ኣፍተርናም፣ which means ኣቦ ውላድ እሞ ይወልድ ኣብዚ፣ ኣፍተርናም እቲ ቆልዓ ናይ ኣቦኡ እዩ ዝወስድ። እቲ ኣቦ ሽመይ ደኣ እሞ ንምንታይ ዘይኣተወ ይብል። ሽምካ ክኣቱ እንተደሊኻ፣ ሓደ ኣብቲ ፎርናም ንናይቲ ቆልዓ፣ ኣብቲ ቀዳማይ ሽም፣ እቲ ሽም ጽሒፍካ ናይቲ ቆልዓ፣ ናትካ ሽም ከኣ ከም ቀዳማይ ሽም ተእቲኻዮ፣ እቲ ፋሚሊ ኔም ከኣ ይቕጽል ማለት እዩ፣ በቲ ናትካ። ምኽንያቱ ባይ ዲፎልት እቲ ናትካ ሽም ናይ ፋሚሊ እሱ እዩ ዝወስድ ቆልዓ። ስለዚ ኣብ ከምዚ ዓይነት ፍልልይ ምስ ኣጋጠመ፣ ሰባት ኣነ ሽመይ ኣይኣተወን፣ ክኣቱ ደልየ ዝብል ዝተፈላለየ ሕቶታት ይሓቱና እሞ፣ እቲ ክኸውን ዘለዎ እንታይ እዩ? ኣብቲ ፎርናም፣ ኣብቲ ቀዳማይ ሽም፣ ሽምካን ሽም ኣቦኻን እንተጽሒፍካ፣ ኣብቲ ከኣ ናይ ፋሚሊ ሽም እንተጽሒፍካ፣ ኩሉ እቲ ሽምካ ብሓደ ክመጸልካ ይኽእል። ክጽዋዕ ከሎ ግን እቲ ቆልዓ ብኽልቲኡ ኣይኮነን ዝጽዋዕ። ቲልታልስናም ከኣ ምረጽ ይብለካ እዩ። መጸውዒ ስም ከኣ ምረጽ ይብለካ እዩ። ኣብቲ መጸውዒ ስም ዝብል ከኣኒ እታ ቀዳመይቲ ናትካ ትደልያ ናይቲ ቆልዓ ዘውጻኻሉ ሽም ትገብራ። ሽዑ ክጽዋዕ ከሎ እታ ቀዳመይቲ መጸውዒ ሽሙን እታ ፋሚሊ ኔምን ክትኣቱ ትኽእል እያ። ኣብ ፎርማል ናይ ወረቓቕቲ ምጽሕሓፍ ከኣኒ ኩሉ እቲ ሽም ጽሒፎም ክሰዱልካ ክእሉ እዮም። ከምኡ ይምዝገብ ማለት እዩ። ስለዚ ሓደ ናይ ዕድመ ምቕያር፣ ናይ ዕለት ምቕያር ብዝተፈላለየ ዝሓተትኩሙና ኣሎ። ንዘረባ ብዘረባ ኣይትቕይሮን ኢኻ። ንዕኡ ዶኩመንት ጭብጢ ኣምጺኻ ኢኻ ከተቐይሮ ትኽእል። እቲ ናይ ስም ምቕያር ሓደ እሱ ኮይኑ፣ ካልኣይ ናይ ኣፍተርናም ናትካ ክትቅይር ባዕልኻ ኣይትኽእልን ኢኻ። ብናትካ ሓላፍነት ኣይትቕይሮን ኢኻ። ናትካ ሽም ፎርናም ንክትቅይር ትኽእል ኢኻ። ነቲ ግን መስርሕ ኣለዎ፣ ንዕኡ ከተቐይር እንተኾንካ ካልእ መስርሕ ኣለዎ። ንናትካ ከተቐይር ግን ባዕልኻ ጽሒፍካ ፎርሙሎ ዝምላእ ናምን ኤንድሪንግ ሽም መቐየሪ ዝብል ናምን ኤንድሪንግ ብኡ መሊእካ ትሰዶ እሞኒ ስካትቨርከት ሪኦም ቀይርናዮ ኣለና ይብሉኻ ማለት እዩ። ስለዚ ኣብቲ ናይ ሽም ምቕያር ዝምልከት እዚ ቀዳማይ ዝበልክዎ ክኸውን ከሎ፣ ናይ ዕለት ከኣኒ ጭብጢ ፓስፖርት ኣምጺኻ እንተቕሪብካዮ እቲ ፐርሰን ኑመርካ ይቕየር። እሱ ምስ ተቐየረ በቲ ተቐየረ ሓድሽ ጌርካ ዜግነት ክትሓትት ትኽእል ኢኻ። ብዙሓት ሰባት ዕለት ክኣትዉ ከለዉ ዝበልዎን ዳሕራይ ፓስፖርት ዘቕርብዎን በበይኑ ይኸውን እሞ፣ እዚኦም ክልተ ሰባት እዮም በበይኑ። እቲ ሓደ ዝተወለደሉ ዕለት ካልእ እዩ፣ እቲ ካልኣይ ዝተወለደሉ ዕለት ካልእ እዩ። ስለዚ ነዞም ሰባት እዚኦም ከም ክልተ በበይኖም ሰባት ኢና ንሪኦኩም ተባሂሎም ዝንጸጉ ብዙሓት እዮም። ስለዚ እቲ ክግበር ዘለዎ መስርሕ ግን ቅድሚ ናብ ዜግነት ምኻድካ ኣብ ስካትቨርከት ኬድካ በቲ ፓስፖርት ዘምጻኻዮ መሰረት ክቕየር ዘለዎ ነገር ትቐይር እሞ ድሕሪኡ ናብቲ ከተመልክት ትኽእል። እቲ ልክዕ ኣገባብ መንገዲ እንተፈሊጥካ ንዓኻ ተቕልል፣ ነቲ መንግስታዊ ቤት ጽሕፈታት ተቕልል፣ ዘየድሊ ኮለልን ግዜ ምቕታልን እውን ኣይህሉን። እቲ ዝሓተትካዮ ነገር እውን ኣይደናጉየካን። ነዚታት ከኣ ብትግርኛ ማእለያ ዘይብሉ ሓበሬታ ተዳልዩ ኣሎ ኣብዚ። ናይ ምግዓዝ ሓበሬታ፣ ክትግዕዝ ተኾንካ ናበይ ትግዕዝ፣ ብኸመይ፣ ፎርም ከመይ ትመልእ፣ ፖስታ ልክዕ ክትረኽቦ ምህላው ከኣ ኣስተብህል፣ እንታይ ትገብር ኣምጺኦሞ። እዚ ኩሉ ነግሮ ዘንብቦ ዘለኹ፣ ፍትሕ፣ ናይ ፋሚሊ ምፍታሕ እንድሕር ደኣ መጺኡ እንታይ ክትገብር ትኽእል፣ ካብ ስካትቨርከት እንታይ ኢኻ ትወስድ፣ ነዚታት ዝገልጽ ብትግርኛ ሲ ኣዝዩ ብዙሕ። ሓዳር ኣምጺኻ ከመይ ጌርካ ተመዝግብ ተዳልዩ ኣሎ። እዚ ኩሉ ተዳልዩ ዘሎ ሓበሬታ እንድሕር ደኣ ደይርኢናዮ እሞ ኣብ ከባቢና ዘለዉ ጥራሕ እንተሓቲትና እሶም ዝተጋገይዎ ጌጋ ክንደግም ኢና። ስለዚ ኣብዚ እንዳመጻና ሰሙናዊ ነቲ ኣብዚ ዘሎ ክንደግሞ ቅኑዕ ኣይኮነን። ንዕኡ ኣንቢብካ ክትርድኦ ዘይከኣልካ ነገር እንተሎ ጥራሕ ኢኻ ሓበሬታ ክትሓትት ጽቡቕ። ምኽንያቱ እቲ ወግዓዊ ሓበሬታ፣ ምንጪ ሓበሬታ፣ ሓላፍነት ዝውሰደሉ ሓበሬታ ተዳልዩልኩም ስለ ዘሎ ኣብዚ ብኡ ክኽየድ እግረ መንገደይ ከም ናይ ኩሉ ሻዕ ጻውዒት ትገብር። እታ ቀዳማይ ብዛዕባ ሽም ከመይ ጌርካ ትቕይር ዝብል ኣብኡ ሓበሬታ እውን ስለ ዘሎ ኣብዚ ታሕቲ እውን ክንጽሕፈልኩም ስለ ዝኾንና ብኸመይ ናብኡ ኣቲኹም ክትረኽብዎ፣ እግረ መንገደይ ከምቲ ናይ ኩሉ ሻዕ ሓበሬታ ቅድም ካብ ምንጪ ተወከሱ፣ ተወሳኺ ሓበሬታ እንተደሊኹም ጥራሕ ናብ ሰባት ትውከሱ። ምናልባት ኣብቲ ዲተይል ናይ ምርዳእ ዓቕሚ ወይ ከኣ እቲ ብኡ ዘሎ ትሕዝቶ ከምቲ ዝድለ ጌርካ ተደይተረዲእካዮ ተመሲልካ ዝያዳ መብርሂ ምሕታት ይበልጽ እብል። እዚ እቲ ቀዳማይ ኣርእስትና እዩ። ካልኣይ ኣርእስትና ዝሓለፈ ሰሙን ኣብ ዘቕረብናዮ ብዛዕባ ናቶም ትካላት ዝገበሩ ኣሕዋትና ዜጋታትና ኣብዚ ዘለዎ ዘድልዮም ሓገዝ እንታይ ክገብሩ ኣለዎም፣ ከመይ ክገብሩ ኣለዎም፣ ኣብዚ ግዜ እዚ ከመይ ጌርና ክንደጋገፎም ኣለና ዝብል ሓሳብ ምስ ኣቕረብና ብዙሕ ሕቶታት መፂና ካብ ተኸታተልቲ። ካብቲ ዝመፀ ሕቶ እንታይ እዩ? ገለገለ ኣሕዋት ድሌት ጥራሕ ሃልይዎም ይብገሱ እሞኒ ኣብ ብዙሕ ሽግር ዝኣተው ክትኣምኖ ዘይትኽእል ቁፅሪ ሰብ እዩ ዝድውለልካ። እዚ ከዓኒ ስራሕ ዘድልዮን ክኢላታት ኣምፂና እውን ክነዘራርበሉ ኢና መደብ ሒዝና ዘለና። ምኽንያቱ እቲ ዝድውሉ ሰባት ዝብልዕዎ ገንዘብ ዝነግሩኻ ኣማውንት ካብ መጠን ንላዕሊ ክትኣምኖ ደይትኽእል እዩ። ወዲ ሰብ ናብ ውዕላት ክኣቱ ከሎ ስለምንታይ እዩ ኣዳቂቑ ትሕዝቶ ውዕላት ዘየፃሪ ኢኻ ክትብል ትኽእል። ምኽንያቱ ኣዝዩ ብዙሕ መጠን ገንዘብ ዘለዎ ኢንቨስት ገይሮም ሓዲግ ኣበይ ከም ዘበለ መን ንመን እንታይ ገለ ተባሂሉ ዝጠፍአ ነገራት ኣሎ። ካብኡ ከዓ ብፍላይ ሓንቲ ንሎሚ ከነልዕላ ደሊና ዘለና የብስ ሬግለር ዝበሃል ኣሎ። እሱ እንታይ እዩ? እዚ ኮንፍሊክት ኦፍ ኢንተረስት ዝበሃል ብእንግሊሽ። ከምኡ ከጋጥም ዝኽእል ስራሕ ሓደ ኣብነት ዘጋጥመና ካብቲ ዝተደወለና ሓገዝ ዝሓተቱ እንታይ እዩ? ኣብቲ ሰርሖ ዘለኻ ትካል ኮንካ ንኣብነት ኣነ እንድሕር ዳ ኣብ ሄምሻንስ ትሰርሕ ኣለኹ፣ ኣብኡ ፍቲ ትካል ኮይነ ኣነ ነቲ ትካል ከይሓበርኩ ናተይ ካልእ ሄምሻንስ ትካል ኣውፅአ እንድሕር ዳ ኸይድ ኣለኹ፣ እዚ የፍስትዋኾን ይበሃል። እዚ ከዓ የኽስሰካ፣ የቕፅዓካ፣ እቲ ሰብ እውን ካሕሳ ክሓትት ይኽእል እዩ። ንምንታይ እዩ ካሕሳ ድሓትት? ምኽንያቱ ኣብኡ ኮንካ ዓማዊለይ ክትወስደለይ ኢኻ፣ ኣገባብ ስራሐይ ክትሰርቀኒ ኢኻ፣ ብዙሕ ነገራት ካብቲ ኣብኡ ኮንካ ትረኽቦ ዘለኻ ኣክሰስ፣ እሱ ከዓ እቲ ምዕቃብ ናይቲ ሚስጥር ናይቲ ትካል ትሰርሓሉ ገለ ዝብል ውዕል ትፍርሞ ናቱ ግዳይ ይገብረካ ማለት እዩ። እዚ እንድሕር ደኣ ከየፍለጥካ ከምኡ ዓይነት ጀሚርካ ቀዳማይ ስራሕካ ኢኻ ትኽስእን፣ ካልኣይ ካሕሳ እውን ክትሕተት ትኽእል ኢኻ። ከምኡ ዓይነት ሽግራት ዘጋጠሞም ኣሕዋት እውን ኣለዉ። ኣይፈልጥን እየ ኣብ ቅድሚ ሕጊ ትርጉም የብሉን። ሕጊ ንዘይፈልጥ እውን ንኽፈልጥ እዩ ዝቐፅዕ። ምስ ተቐፅዓካ ትፈልጥ። እዛ ፓርኬሪንግ ንውዕላ ዘለና እንድያ። እንድሕር ዳ መጀመርያ ተቐፂዕካ ካልኣይ መዓልቲ ብኣይ ትደግማን። ስለዚ ኣብ ቅድሚ ሕጊ ኣይፈልጥን እየ እኹል ስለ ዘይኮነ፣ ክትፈልጥ ከዓ ግቡእ ስለ ዝኾነ፣ ንኽትፈልጥ ዘለካ መስርሕ፣ ክትክተሎ ዘለካ መስርሕ ከዓ ምኻድ የድሊ። እዚ እንታይ ማለት እዩ? ብፍላይ ገንዘብ ወፍሪ ዘድልዮ ነገር ሃንደራዕ ኢልካ ደይ ምእታው። ምኽንያቱ ክኢላታት ኣለዉ፣ ተወኪስካ እንታይ ክገብር፣ ከመይ ክገብር ኢልካ ኣብዚ ብዙሓት ቋንቋ ትግርኛ ዝዛረቡ ረቪሰርስ ኣለውና። በብሓደ እንዳምፃና ኢንተርቪው ከነግብሮም ኢና። ኣብዚ ዘጋጥሙ ሽግራት እሶምን ዘካፍሉና ተመክሮ ክህሉ እዩ። ኣብ ከምዚ ዓይነት ሽግራት ተኣትዉ ሰባት፣ ኣብ ውዕላት ተኣትዉ ሰባት፣ እቲ ተኣትውዎ ዘለኹም ውዕል መጠን ብዙሕ ገንዘብ ስለ ዝኾነ፣ ነቶም ክኢላታት ተወኪስኩም ካብ ክሳራ ክትድሕንሉ ትኽእሉ ነገራት ኩነታት ክፍጠር። ቀዳማይ ሙያዊ ኣገልግሎት ብኹም፣ ካልኣይ ካብ ክትኣትዎ ትኽእሉ ክሳራ ትድሕኑ፣ ሳልሳይ ከዓ ቀጻልነት እውን እንታይ እቲ ክግበር ዘለዎ። ምኽንያቱ ኣብዚ ዓዲ ትካል ምኽፋት ሓደ ካብቲ ሽግራቱ ነቲ ናይ ግብርን ካልእን ዲቴይልስ ተረዲእካ ነቲ ዝጥለብ ነገራት ኣማሊእካ ክትከይድ እንተኾንካ ግድን ሙያዊ ሓገዝ ከድልየካ ስለ ዝኾነ፣ ነዚ እውን ብኣጋ ጀሚርካ ነገራት ከይተባላሸው ከለዉ ብኣጋ ነቶም ክኢላታት ረኺብካ ምስኦም እንዳተወከስካ ዘለካ ሽግር ክኢላዊ ሙያዊ ተራ ዘለዎም ሰባት እንዳማኸሩኻ ክትጅምሮ ነገራት ከጻፍፈልካ ስለ ዝኽእል፣ እዚ እግረ መንገድና ሓደራ ንብል። ምኽንያቱ ጌጋታት መሰጋጠመ ዝመፀና ዘሎ ቁፅሪ ናይ ሰብ ሓገዝ ዝሓትት ምናልባት ንኹሉ ክትምልሶ ዘይትኽእል ክኾነና ስለ ዝኽእል፣ ነቶም ክኢላታት ከዓ ብዝበለፀን ብዝሰፍሐን ክምልስዎ ክእሉ እዮም ኢልና ስለ ንኣምን ንዕኦም ኣምፂና ኣብዚ ኣብ ቀረባ ግዜ እውን ኣብ መስራሕ ኣለና። ሃርሞኒ ሜድያ ሰባት ብቴሌፎን ደው ኢሎም ሕቶኦም ከቕርብሉ ዝኽእሉ ኩነታት ንምፍጣር ኣብ መስርሕ ኢና ዘለና። ተስፋ ንገብር ኣብ ሓፂር ግዜ ክኢላታት ኣምፂና ብነዛርበሉ ግዜ ነቲ ጉዳይ ዝምልከት ሕቶታት ዘለኩም ብቐጥታ ደው ኢልኩም ነቶም ሰባት ክትውከስዎምን ዘለኩም ሕቶታትን ከተቕርቡ ክንገብር ክንፍትን ኢና። ንሎሚ እተን ኣርእስቲ ዘቕረብክዎ ንሰን ኮይነን ነቲ ሕቶታት ንሎሚ ሰሙን ተሰዲዱና ዘሎ ሰለስተ ኣርባዕተ ሕቶታት እሞ ከቕርብ ናይ ሎሚ ኣብዚኣ ክውድኦ። ስጋዕ ዝቕፅል ንራኸብ ከዓ ኩላትኩም ከምቲ ኩሉ ሻዕ ንብሎ ሳብስክራይብ ኣይትረስዑ። ኣገዳሲ ሓበሬታ ትብልዎ ክምለስ ትደልይዎ ሕቶታት ኣቕርቡልና። ነቲ ዝምልከቶ ኣካል ተወኪስና መልስታትና ክንቀርብ ኢና። ንሎሚ ግን ካብቲ ቀሪቡልና ዘሎ ሕቶታት ንዑ ክንምልስ ክንፍትን ኢና። ኣብ ናይ ሎማዓንቲ ዝኣከብናዮ ሕቶታት ብፍላይ ዝተሓተትናዮ ኣብዚ መንበሪ ፍቓድ ዘይብሎም ናይ ኢጣልያ መንበሪ ፍቓድ ዘለዎም ሰባት፣ ኣንስቶ ሰብ ሓዳር ሃልይዎም ኣብዚ እተን ቤተሰቦም ኣብ ስራሕ ክኣትዋ እንተደልየንሲ ቆልዑት ኣብዚ መፂኦም ክሕዙልና ይኽእሉ ዶ ዝበሃል ሓደ ሕቶ ተሓቲትና። እሱ እንታይ እዩ? ሓደ ሰብ መንበሪ ፍቓድ እንተዘይብሉ መንበሪ ፍቓድ የብሉን። ወላ ንምንታይ እቲ ሰበብ ብዘየገድስ ኣብዚ መፂኡ ዕቑባ ክሓትት ይኽእል እዩ። ዕቑባ ምስ ሓተተ ግን መንበሪ ፍቓድ ኣብ ካልእ ሃገር ከለዎ ኣብዚ ከዓ ካልኣይ መንበሪ ፍቓድ ክወሃቦ ይክእልን። እንታይ ደኣ ብኔው ከይዱ ብናይ ፋሚሊ ምጥርናፍ ኣመልኪቱ ክመፅእ ይኽእል እዩ። እሱ ከዓ እቲ ሽግሩ እንታይ እዩ? ፓስፖርት ደይብልካ ዝበሃልዎ እዩ። ፓስፖርት ዘይብልካ እንተኮይኑ እሞ ውላድ ፋሚሊ እንተለካ ብኸምኡ ከተመልክት ትኽእል ኢኻ። ከምኡ ገይሮም ዝተዓወቱ ገለ ሰባት ኣለዉ፣ ዝተነፀጉ ከ ኣለዉ። ኣብሱ እንታይ ኢልካ ሂብካ ነርካ? ኣብቲ መጀመርያ ዕድሜኻ ተተቀያይሩ ገለ ብዙሕ ናቱ ሕልኽላኻት ኣለዎ። ብውልቂ ጉዳይ ይምልከት እሱ ማለት እዩ። ሓፈሻዊ ግን ሓደ ሰብ ናብዚ መንበሪ ፍቓድ ሒዙ እንተደይ መፅዩ ካብ ዝኾነ ካልእ ኤውሮጳ ን3 ወርሒ ክዛወር ክመፅእ ይኽእል እዩ። 3 ወርሒ ብሕጊ ክፀንሕ ይኽእል እዩ። ካብ 3 ወርሒ ንኔው ክፀንሕ እንተኮይኑ ግን ኡፕሄልስሬት ዝበሃል ኣሎ። ኡፕሄልስሬት ማለት ከዓ ኣብዚ ዘፅንሓካ ምኽንያት ተሎ ብኡ ምኽንያት መንበሪ ፍቓድ ንክትሓትት እዩ። እሱ ከዓ ሓቲትካ ሜግራኮንስቨርከት እምቢ እንተኢልካ ኣማራፂ የለን፣ ክትወፅእ ጥራሕ እዩ ዘለካ። ወፂኻ ኣመልክት እዩ ዝብለካ። ብሓዳር ተኮይኑ ኩሉ ሻዕ እቲ ሕጊ እንታይ ድብል? እቲ ሰብ ወፂ ከመልክት ኣለዎ ስለ ዝብል እሱ ይኸውን እቲ መበገሲ ማለት እዩ። ካልእ ብብዝሒ ዝተሓተትናዮ ሕቶታት መሊስናዮ ዝነበርናዩ፣ ግን ብብዝሒ ዝተሓተትናዮ ሕቶታት እንታይ እዩ? እዚ ናይ ፋሚሊ ምጥርናፍ ዝምልከት ሲ ሓድሽ ነገር ዝተቐየረ ነገር ኣሎ ድዩ? ኣብኡ ዝተቐየረ የለን። ኣብዚ እውን እቲ መብርሂ ብዝርዝር ክትርእይዎ ምእንቲ ኣብ ናይ ሜግራኮንስቨርከት ብዝርዝር ከነቕርበልኩም ኢና። ንሓደ ሰብ ክንደይ እዩ ዝግባእ እቲ ገንዘብ? ኣብ ሓዳር ዘሎ፣ በይኑ ዘሎ፣ ናይ ቆልዓ ልዕሊ 6 ዓመት ዕድሚኡን ትሕቲ 6 ዓመት ዕድሚኡን ዝብል እዚታት ብዝርዝር ኣብዚ ከነርእየኩም ኢና። ዝተቐየረ ነገር የለን። ኣብ ሚግሬሽን፣ ኣብ ፓርላማ ናይ ሽወደን ክትዕ ይካየድ ኣሎ። ብዛዕባ እቲ ሕጊ፣ ቀዋሚ ሕጊ ንክጸድቕ ኣብ ዝካየድ ዘሎ ክትዓት ዝሓለፈ ዘቕረብናዮ ነገር ትዝክርዎ ኢኹም። እሱ ክትዓት ይካየድ ኣሎ። ቁሩብ እቲ ሁማኒታርያን ዝበሃል ክኣቱ ኣለዎ፣ ብኸመይ መልክዕ ዝብል ክትዓት ዘቕረብናዮ ናይ ዝሓለፈ ፕሮግራምና ክትከታተሉ ትኽእሉ ኢኹም። ሕጂ ግን ዝተቐየረ ነገር የለን። ስጋዕ ሽዑ ስራሕ ሃሊካ ገዛ ተደይብልካ ኣይከውንን እዩ። ገዛ ተደይብልካ፣ ስራሕ ተደይብልካ ኣይከውንን እዩ። ሜግራኮንስቨርከት ኣተኣታትይዎ ዘሎ ሓድሽ ስራሕ እንታይ እዩ? ቅልጡፍ፣ ስሉጥ፣ ክንከኣኒ ሕጊ ዝተኸተለ ኣገባብ ክንገብር ኢና ብምባል እቲ ቀዳማይ ድገብርዎ ካብተን ክማልኣ ዘለወን ሓንቲ ተጎዲላ እቲ ካልእ ምርኣይ ኣድልየናን እዩ። ሓንቲ ጎዲላ ስለ ዘላ ብኣ ጥራሕ ክንጸግ ስለ ዝኽእል እዚ ጉዳይ ነጺግናዮ ኣለና ዝብል ቅልጡፍ መልሲ ናይ ምሃብ ስራሕ ኣተኣታትዮም ኣለዉ። እዚ ብሓደ ሸነኽ ጽቡቕ እዩ። እቲ ሰብ ጎደሎ እንተለዎ ብኣ ይዓጽዎ። ግን እንታይ ደኣ ይፈጥር ኣሎ እዚ? እሳ ጥራሕ ጎዲላ ዝተነጸገ ይመስሎ እሞ ሰብ ንዓኣ ፍታሕ ምስ ረኸበ ከዓ መሊሱ ከዓ የመልክት። ነቲ ካልእ ከዓ ክርእይዎ ምስ ጀመሩ ከዓ ሽዑ ከዓ ጎደሎ ጸንሕ። ንኣብነት ክልተ ሻዕ ሰለስተ ሻዕ ኣመልኪተ ተነጺገ ገለ ዝብለካ ሰብ እሱ እዩ። ቀዳመይቲ ገዛ ስለ ዘይብልካ ነጺግናካ ኣለና ምስ በልዎ ገዛ ከዓ የመልክት። ገዛ ረኺበ ኢሉ ከዓ መሰ መልከተ ናይ ስራሕካ ገንዘብ እቶት እኹል ኣይጸንሐን ከዓ ይብልዎ። እሱ እውን እኹል ሒዙ ተመጺኡ ፓስፖርት ይጸንሐን በዓልቲ ቤትካ ተባሂሉ ከዓ ይንጸግ። እዚ ብዙሕ ምኽንያታት ስለ ዘሎ ሓንቲ ጎደሎ ረኺብና ስለ ዘለና እቲ ካልእ ምርኣይ ኣየድልየናን እዩ ዝብል መልሲ ኣብ ኣተረጓጉምኡ ጌጋ ፍጠር ኣሎ። ገዛ ስለ ዘይብልካ ተነጺግካ ተኢሎም ብገዛ ጥራሕ እንዲዮም ነጺጎም ንዓይ እቲ ካልእስ ወላ ሓንቲ ይበሉኒ ነይሮም ኢሉ እዩ ትርጉሞ እቲ ሰብ። ከምኡ ግን ኣይኮነን። ብገዛ እንድሕር ደኣ ትንጸግ ኮንካ ካልእ ምርኣይ ኣየድልየናን እዩ። እቲ ካልእ ርኢናዮ ረኣናዮስ ትርጉም የብሉን። ስለዚ በዚኣ ምኽንያት ነጺግናካ ኣለና በሃል። መሰማላእካያ ንዓ እቲ ካልእ እውን ከም ተማልኦ ኣረጋግጽ። ናይ ስራሕ እውን ኣማልእ፣ ፓስፖርት ድዩ እቲ ካልእ መዐቀኒታት ዝብሎ ሜዲቫንደ ዝበሃል ኣሎ። ፈቓደኝነት ሓደ ወላዲ እንተኮይኑ ዝደሎ እቲ ሓደ ዘይመጽእ እንተኮይኑ ውላደይ ናብ ኣዲኡ ክኸይድ ምስኣ ክነብር ፈቓደኛ እየ ዝብል ፈቓደኝነት ተረጋግጸሉ ኣሎ። ሞግዚት ኣይኮነን እሱ። እዚ ሜዲቫንደ በሃል ፈቓደኝነትካ ትገልጸሉ ማለት እዩ። ኣነ ፈቓደኛ እየ እዚ ውላደይ ናብ ኣዲኡ ከይዱ ኣብኡ ክነብር ኣብኡ ክመሃር ገለ ንክትብል ማለት እዩ። ስለዚ እቲ መጉደሊ እቲ መንጸጊ ክኸውን ዝኽእል ጎደሎታት ብዙሕ ስለ ዝኾነ ሓንቲ ጥራሕ ረኺቦም ኖ ምስ በሉኻ ነቲ ካልእ ተቐቢሎም ኣለዉ ማለት ኣይኮነን። ስለዚ ነዚ እውን ኣብ ግምት ኣእቲና እቲ ምድላዋትና ምሉእ ክኸውን ዳሕራይ ከዓ ከምቲ ዝሓለፈ እዋን ዝገለጽናዮ ኣዝዮም ንፉዓት ኣሕዋት ዝመርሕዎ ኮሚቴ ቆይሙ ናይ ስድራ ቤት ምጥርናፍ ዝምልከት ይሰርሑ ኣለዉ፣ ይቃለሱ ኣለዉ። ሕጂ እውን ኣብ ሽወደን ብደረጃ UNHCR እንታይ ክንሕግዘኩም ንኽእል ዝብል ኣፍ ደገ ተኸፊቱ ምስኦም ኣተሓሒዝናዮም ኣለና። ምስኦም እውን ይዘራረቡ ኣለዉ። ቁሩብ ኣኼባታት ክግበር እዩ፣ እንታይ ክግበር ይከኣል ኢልካ እውን ብዛዕባኡ ምዝርራብ ንክጅመር ይፍተን ኣሎ። ስለዚ እቲ ሕቶታትኩም ተሓቱና ኣብ ዝሓለፈ መደባትና ዝተመለሰ እንተኾይኑ ምድግጋም ከይከውን ምእንቲ እዚ ድሕሪ ምባል ብብዝሒ ተሓተትናዮ እሞ ሕጂ እውን መልሲ ክትፅበዩና ንብለኩም ከዓ ብዛዕባ ሸርኩርቲ ዝምልከት ንውከሶም ኣለና። ነቶም ዝምልከሶም ቤት ፅሕፈት መንግስቲ መልሲ ምስ ሃቡና ቁሩብ ግብታት ምስ ሃቡና መዓስ ብኸመይ እንታይ ክኸውን ይኽእል ዝብል ኣብ ዝቕፅል መደባት ከነቕርብ ምዃንና ቃል ንኣቱ። ንሎሚ ዘዳለኽዎ እዚ ነይሩ። ሰላም መዓልቲ፣ ኣብ ዝቕፅል የራኽበና።